ሰላም ሰላም ቲክቶክ ተኸታተልቲ፣ ከመይ ሓዲርኩም? ከመይ ኣለኹም? بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ከመይ ሓዲርኩም? እስከ ሎማዓንቲ ላይቭ በዚኣ እንዳዕለልኩም ክኸይድ ኢለ ክፍትና ኢለ ናይ ቲክቶክ ላይቭ። ሰላም ድዩ? ኦኬ። ሕልፍ ክብል እንደ ይሰምዕ ነይረ ብዛዕባይ ክዝረብ ኣብ እንዳ መን ኢና እሞ ክንብል፣ ኣብ እንዳ ሰለይቲ ወይ ድማ ተለኣኣኽቲ ናይ ሰለይቲ፣ ኣብ እንዳ ባራዩ ናይ ሰለይቲ። ሕጂስ ብዛዕባይ እንዲ ዝዝረብ ነይሩ። በዚ ትማሊ ናይ ጆን ብላሽ ተዛረቦ ወይ ተፃረፎ ማለት እዩ። ሕጂስ ትማሊ ሓደ ሓደ ቅር ዝበለኩም ኣሕዋተይ ተጋሩ ተረዲኡኒ። ምክንያቱ ናተይ ፀርፊ ዘሕመኩም ዘለኹም ተጋሩ ኣለኹም ኢኹም። ደስ ኣይበለኩምን ንምንታይ ገለ ትብሉ ሓቲትኩምኒ፣ ገሊፀልኩም ብውሽጢ ማለት እዩ። ሕጂ እውን ክገልፅ ንምንታይ ኣትየ ዘይኮነሲ፣ እቲ ትግራዋይ ክገብሮ ዝግባእ ማለት እዩ። ኩሉ ግዜ ኣነ ነተን ኣትየን ኣብኡ ፀሪፎመን፣ ኣርጉመንት ተዛሪበን ክምልሳሎም ዘይኽእላ ይትረፈክን እየ ዝብል ነይረ፣ ኣይትእተዋ እየ ዝብል ነይረ። እዚ ድማ ፍፁም ኣይትእተዎ ማለት ኣይኮነን፣ ግን ኣቲኻ እንድሕር ጠቕሚ ዘይተምፅእ ኮንካሲ ይትረፈካ እዩ ዝብል ነይሩ እምበር፣ ኣብኡ ንዓና እተዉ ኣይትእተዉ ኢላትና፣ ኣነ ኣይትእተዉ ይበልኩምን። መን ኮይና እያ ንዓኹም እተዉ ኣይትእተዉ ብለኩም? ማንም ሰብ ድላይ ቦታ ኣትዩ ክዛረብ መሰሉ እዩ፣ መብቱ እዩ። ንሕና እቲ ኣቕዋም ኢና ንዛረብ ኩሉ ግዜ። ብዛዕባ ኣቕዋምካስ ከመይ እዩ ጉዳይ እምበር፣ ኣብ ዝኾነ ቦታ ኬድካስ ትቃለስ ክትዛረብ ግዴታ እዩ። ግን እቲ ሰብ ኣትዩሲ እንታይ ይዛረብ ኣለዉ፣ እንታይ ይብል ኣሎ፣ እንታይ እዩ ዓላምኡ ኢና ዝበልና እምበር፣ ደሓረይ እዚ ናይ ኣብ ዝኾነ ቦታ ኣቲኻ ምዝራብ ምስ ካልእ ነገር ምትሓሓዝ ከምኡ ኣመሎም ስለ ዝኾነ ዝገርም ኣይኮነን። ቀዳማይ ነገር። ስለዚ ኣነ በዚ ላይቭ ስለ ዝፀረፈኒ ኣትዩ ዝገርም ነገር ኣይኮነን። ኣብ ኩሉ ቦታ ኩሉ ግዜ ምፃረፉ። ቅድሚ ሕጂ ንዓይሲ ቴሮሪስት ኢሉኒ እዩ። ምስ እዚኣ ሓሳዊት ሓፍቱ ኣድሓነት ኮፍ ኢሉ ብዙሕ ነገር ሓሳዊ፣ ሓሰውቲ እዮም እሶም። ቀዳማይ ነገር ኣነ ብዛዕባ ተጋሩ ክዛረቡ ሰሚዐዮም ኣትየ እታ ዘላትኒ ርእይቶ ተዛሪበ። ነዚ ሕማቕ ሰብ ግን ዕድል ክህቦ ኣይነበረንን። ኮይኑ ግን ተዛሪበዮ፣ ኣነ እውን ዘድልየኒ ተዛሪበ እየ። ሓሳዊ ምዃኑ፣ መበላሸዊ ቆልዑት ምዃኑ፣ ብላሽ ምዃኑ ተዛሪበዮ። ስለዚ እሱ ከዓ ተፃሪፉ ማለት እዩ። ስለዚ ካልእ ካልእ ከዓ ክወፆም ኣይክእልን እዩ። ነዴታቶም ክብረት የብሎም፣ ንኣሕዋቶም ክብረት የብሎም። ኣብቲ እቲ ጠባዮም እኮ ኣብቲ ናቶም ወታደር ኢኹም ክትዕዘቡ ትኽእሉ። ኣብቲ ናቶም ወታደር ዝገበርዎ ኣብ ትግራይ 120,000 ዝኾና ደቂ ኣንስትዮ ክደፍሩ ከለዉ እሞ ስጋብ ሕጂ ዝዝረብ ዘሎ ሪኢኹሞ ብጣዕሚ ብግፍዒ ዝኾነ ዝገርም ኣይኮነን። ስለዚ ጓል ኣንስተይቲ ኣብኣቶም ዜሮ እያ። ካልኣይ ድማ እቲ እሳቶም ክበፅሕዎ ዝደለዩ ንሕና ንዓና ዝቃወሙና ዘለዉ ሓቂ ስለ ዝኾነ እዩ። ካልእ ወላ ሓንቲ ኣይኮነን። ሕጂ ባዕላቶም ስለ ዘይከኣሉ ብናህና ተለኣኣኽቲ ተጋሩ ኢና በሃልቲ ከም በዓል ፃፀው ከም በዓል እዚኣ መሃይም ጓል ራያ ንዓኣ ሓፍ ስለ ዘበልዋሲ መሲልዋ ከምዚ ንሳ ቫልዩ ኣለዋ ኮይኑ ተሰሚዕዋ። ፀገም የብሉን። ንሳ ከም ሰብ ክብርቲ እያ፣ የኽብራ እየ፣ ግን ትገብሮ ዘላ ግን ሕማቕ ስራሕ ምዃኑ ብኡ ኣነ ክብረት የብለይን ንዓኣ ትገብሮ ዘላ። ደሓር ከዓ ሕጂ መፂኣ ኣትያ ኣብ ናይ ሃይማኖት እያ ትዛረብ ነይራ። ኩሉ ግዜ ንዓይ ኣብ ናይ ሃይማኖት እያ፣ ናይ ሃይማኖት እያ፣ ምስ በዓል መንዶ መንዶ ኣለዋ ኣብዚ ጉሩፕ ምስኦም እያ ገለመለ ትብል። ኣነ እንተሊኒ ወላ ንዓኺ ወላ ን10 ከማኺ ይፈርሕ እየ ክነግረኪ። ወላ ንዓኺ ወላ 1,000 ከማኺ ከማነይ ወላ ኩሉ ህዝቢ ተረዲእኪ ተሊኒ ወፅየ ብዕሊ እየ ዝገብር ኣነ። ከማኻትኩም ብውሽጢ ውሽጢ ኣይከይድን እኳ ኢለ ክንደሻዕ ተዛሪበኩም እየ። ጅሃዲስት እያ ትብሉ፣ ዳዕሽ እያ ትብሉ፣ ገለ ትብሉ፣ ኣነ ማ ኢለኩም እኮ እንድሕር ንስኻትኩም ናይ ከምኡ ዓይነት ስራሕ ትሰርሑ ኮንኩም ክቃለሰኩም እየ። ተቃሊሰ ከቃልስ እየ፣ ክቃለሰኩም እየ። ክትፈልጡ ኣለኩም እዚ። ደሓር ከዓ ወነንቲ ክትኮኑ ትደልዩ፣ ብዛዕባ ከምዚ ተዛረቢ፣ ብዛዕባ ኣብዚ ከምዚ ትዛረቢ፣ ብዛዕባ ከምዚ ንምንታይ ከምዚ ትብሊ፣ ኣነ ብግልፂ እየ ዝዛረበኩም ዘለኹ። ኣነ ናይ ወዲ ሰብ ድልየቱ ብጣዕሚ እየ ዘኽብረሉ። ምክንያቱ ነተን ተቃዋማኒ ኣብ ናተይ ዝኣተዋ ከማነይ ከም በዓል መን እያ ሽማ ከም በዓል ሸዊት፣ ኦኬ፣ ሓቲትኩም ኣለኹም ክትወኩም ክእል እየ። ከም በዓል ሸዊት ሰላም ሰላም። ከም በዓል ሸዊት፣ ከም በዓል ካልኦት፣ ከም በዓል ጓል ራያ ከይተረፈ ኣብ ናተይ ኣትየን ተዛሪበን ኣነ ርእይቶኽን የኽብረልክን እየ ኢለየን። ንሳተን ግን ነቲ ትግራዋይ ከታልላ ዝፍሕረኦ ዘለዋ 10 ግዜ እምበር ኣነ ናተይ ርእይቶ ፍልጥቲ እያ። ንማንም ትግራዋይ ድማ ኣነ ኣይገድዶን እየ። ናተይ ርእይቶ ይዛረብ፣ ዝደለየ ክድግፍ ይድግፍ፣ ኣይደለየን ከዓ ከም ድላዩ። ኣነ ግን ግልብጥ ግልብጥ ዝብል ኣይኮንኩን። ናተይ መስመረይ፣ ኣቋመይ ሓንቲ ዓይነት እያ። ምክንያቱ ኣነ ንባዕለይ ከምኡ ዓይነት ሰብ ስለ ዝኾንኩ ክገድፎ መዓልቲ ክቕይር ከለኹ ርእይቶይ መዓልቲ ከዓ ክነግረኩም እየ፣ ነጊረ እየ ዝነግረኩም። ሰላም ጆን፣ ከመይ ሓዲርካ? ሰላም ሰላም፣ ከመይ ሳዕዲ፣ ብጣዕሚ ቴንክ ዩ ብጣዕሚ። ከመይ ሓዲርካ? ሰላም፣ እግዚኣብሔር ይመስገን። ሰላም፣ ከመይ ኣለኺ? ደሓን ዲኺ? ጾም ቀሪቡ እዩ ናትኪ። ጾም ክትስዕሩ ቀሪብኩም ኢኹም። ጉዱ እኮ ረኺብና እንታ ወዲ። ያ ኣላህ ከሪም ይግበረልኩም። ኣጆኹም ኣጆኺ። ብጣዕሚ እየ ዘድንቐኪ። እንታይ ኣሎ መሲልኪ፣ ኩሎም እቶም ኣብ ከምኡ ተዋፊሮም ዘለዉ እቲ ህዝብና ዘለዎን ሰራዊትና ዘለዎን መንግስትና ዘለዎን ካሊእ ፅንዓት፣ ካሊእ ሕራነ፣ ካሊእ ገለ ኣሎ። ኣብዚ ገንዘብ ተዓሲቦም ዝገብርዎ ኣብ ደገ ከዓ ፅባሕ ንግሆ ተጣዒሶም ናብ ትግራይ ኣትዮም ምስ ቤተሰቦም ክራኸቡ ዘይክእሉ ሰባት ሕጂ በቲ ረብሓ ይታለሉ ምህላዎምሲ ዘይምፍላጦም እዩ ዘሕዝነና። ገርመኪ ዘይምፍላጦም። ሕጂ ኤግዛምፕል ኣነ TMH እንታይ ኣጋጢሙኒ መሲልኪ? TMH ንዓይ ምሳይ ተባኢሶም ኣለዉ። TMH ገንዘብ ከፊሎምዎም እቶም ረሳሓት ማለት እዩ። በጃኹም እንዶ ነዚኦም ኣብ ኤርትራ ተወሊዶም ዝዓበዩሲ ንሕና ንሓገዝናኩም ከለናሲ ኩልኹም ፀላእትና ኢኹም ይብሉና ኣለዉ እሞ ሕጂ እንታይ ድዩ እቲ ምስጢር ነውፃሎም ስለ ዘለና እዩ ይብሉና ኣለዉ እሞ ኣፎም ኣትሕዙልና ተባሂሉ ገንዘብ ተዋሂቦም። ተረዲኽኒ? ሕጂ ገንዘብ ተገዚኦም ሕማቕ። ብጣዕሚ ካብቲ ዘሐዝን ማለት ካብቲ ዘሐዝን ካብ ትግራዋይነት ዝረሓቐ ማለት እዩ። ሕጂ ኣብ ከምዚ ጥራይ ኢና ክንቃለስ ዘለና። ዘይንራኸብ ምዃንና ከዓ ምስ ህዝብና ዝቃለሶ ዘሎ ምስ TDF ዘለዎ ሕራነን ጅግንነትን ዘይራኸብ ማለት እዩ። ብረብሓ ኣነ ደገ ዘለኹ በዓል ይፈልጥ እንታይ ዋላ ገለ እናበሉ ገንዘብና ተቐበሉ በታ ግዜያዊ ረብሓ ዝኸዱ ተጋሩ ተፈጢሮምና ኣለዉ። ኣነ እዚኦም ግን ኣቦኦም ወይ ኣዲኦም የጠራጥረኒ ማለት እዩ። ብዙሕ ዋላ ክፈርድ ተዘይከኣልኩ የጠራጥረኒ እዩ። ሶ ቀዲመ ቀዳድም ዋላ ድሒረ ስዒበ ቀዲመ ንዓኺ ከድንቐኪ ዝፈቱ ነገር ሓደ ነገር ኣሎ። ዘይቅየር ዓላማ ኣለኪ። እስታዝ ሰዓድ ብጣዕሚ እየ ዘድንቐኪ። ዕድመን ጥዕናን ከዓ ይምነየልኪ ማለት እዩ። ኣጆኺ፣ ሳንሱር ግበረና ንዓና ንኩላህና፣ ሳንሱር ግበረና። መን እዩ እንታይ ከመይ ሳንሱር ግበሪ። Thank you። ብጣዕሚ እየ ዘድንቐኪ። የቐንየለይ ጆን። እንታይ ድዩ መስለካ? ብጣዕሚ እየ ዘመስግን። እንታይ ድዩ መስለካ? እቲ ሰብሲ ኩሉ ከም ነብሱ እዩ ዝሓስቦ። ኩሉ ከም ነብሱ እዩ ዝሓስቦ። ሕጂ ኣነስ ኣብ ናይ ትግራይ ጉዳይስ ተዛሪባ ኣይትፈልጥን ክብሉ ከለውሲ እንታይ ዓይነት ታእሽሙ እዩ ዘለዎም ኣነ ኣይርድኣንን እዩ። ብዝኾነ ግን እቲ ታሪክ ይፍረደኒ። እቲ ኩነታት ከምኣ ኢሉ ታእሽሙ ዘብል ኣይኮነን። ከምኣ ኢሉ ዝነብር ኣይኮነን። ኩሉ ክቕየር እዩ። ኩሉ እናሃቱ ክመፅእ እዩ እሞ ኦኬ፣ መን ኢኺ ኣብ ማእኸል ዘለኺ ተዛረቢ እሞ ወላ ተዛረብ። መን ኢኻ? ህይወት፣ ህይወት ዲኺ? ህይወት። ሰላም ሰላም ሰላም። ሳዕዳ። ከመይ ደሓን ዶ? ጽቡቕ ኣልሓምዱሊላህ። ከመይ ሓደርኪ? ደሓና። ኣነ እኮ ሕጂ እዮም ክዛረቡ ጸኒሖም ኣውሪደዮ ኣለኹ ከማን ኣብቲ ናተይ ፌስቡክ ሲ ገሪምኒ በቃ። እዚኣቶም ሲ ደሽም እኳ ክህቡ ዝፍትኑስ ኣነስ ብከምኡ ሲ ተደናጊረ ዝገድፎ መሲልዎም እዩ። ብከምኡ ተደናጊረ ሲ በቃ ጠጠው ዘብል መሲልዎም እዩ። ኣነ ወላ በይነይ ተተሪፈ ከማነ ካልእ ትግራዋይ ዝኽተለኒ እንተዘየልዩ ኣብዚ ናተይ ኣነ ዝሪኦ ክቕጽል እየ ክነግረኩም። ምክንያቱ ሓንቲ እያ መርገጸይ። ርእይተይ ኣይገድፎን እየ። ኣጆኺ። ሳዕዲ፣ ኣጆኻ። ሰላም ኣሕዋት፣ ከመይ ሓዲርኩም? ሰላም፣ ሰላም፣ ሰላም። ደሓን ዶ? ሰላም ሂዊ። ማማ ሳዕዳ፣ ክዛረብ ዶ? ይቅርታ፣ ምዝራብ እኳ ብዙሕ ኣይኽእል፣ ግን ማማ ሳዕዳ፣ መጀመርያ ብጣዕሚ እየ ዝፈትወኪ ነይረ፣ ብጣዕሚ ብጣዕሚ ማለት እዩ። ኩሉ ግዜ እየ ዝርእየኪ፣ ክትነብዒ ከለኺ ምሳኺ እየ ዝነብዕ ነይረ መጀመርያ ማለት እዩ። ደሓር ግን ብጣዕሚ ማለት ዓይኒ ለውፀአ፣ በቃ ገለ ዓይነት ማለት ሲ ካብ ሓንቲ ኣደና ትብላ ብዙሕ እንትን ነገር ትብስቲ ኮይንኪ ሲ ንባዕለይ የተሓሳስበኒ። ኣነ ምንም ኤርትራ ሰብ የብለይ፣ ቤተሰብ ገለ የብለይ፣ ምንም ነገር የብለይ። ኣነ ኣብ ማእኸል ትግራይ እየ። ግን ንሓለፈ ናትኪ ሲ ናበዝሐ ማለት ንኣብነት ኣብ ናዙ ትግራዋይ ርእሱ ርእሱ ገለ ልብል ኣሎ ሓደ ህግደፍ ብጣዕሚ ልፀልአና ተጋሩ ክጠፍኡ ኣለዎም ልብል ማለት እዩ። ልሰልጠነ ናፀረፎ ረኺብክዮ ሲ ደስ ኢሉኪ ፖሲትክዮ። ጎረቤታችን ጎበዛት ገለ ይብል ነይሩ ኣብ ፌስቡክ። ልምንታይ ኢኺ ማለት ሲ ብጣዕሚ ናብዛሕኽዮ ማማ ሳዕዳ፣ ይቅርታ ግን ደፊረኪ ማለት ብጣዕሚ ማማ ኢኺ። ርእይቶኺ እዩ፣ ስምዕኒ። ግን ንምንታይ እዩ ማለት ሲ ዝፖሰትክዎ፣ ዝኾነ ዝፖሰትክዎ ሓሳብ ገሊፀ ንምንታይ ዝፖስቶ ኣብኡ ኣሎ ማለት እዩ። ስለዚ ብዙሕ ነገር ስለ ዝፖስት ኣየናይ እዩ ንምንታይ እዩ ንሃታቶም ከዓ ሰለይቲ ስለ ዝኾኑ ተረዲኪ። ንዓይ ሰልጠነ ሰላይ እዩ፣ ካብቶም ዓበይቲ ሰለይቲ እዩ። ንዓኺ ካልእ ትርእዮ ትኾኒ ኢኺ፣ ንዓይ ግን ሰላይ እዩ። እሞ ኖ ኖ ኖ፣ ኣነ እንታይ ድየ ተቢለ ክነግረኪ ማማ። ናተይ ርእይቶ ሒዝኪ ክትከዲ ሰሚዕክኒ። ንስኺ ትርኢ ዶ ትቕበሊ ዶ ዝፕስቶ ኣነ ካልኦት ዝፕስትዎ ዝዛረብዎ ርኢኺ መሚኺ ንዓኺ ዝጥዕመኪ ኢኺ ሒዝኪ ሓሳብ ትኸዲ። ተረዲእኪ? ናይ ግድን ኣይኮነ ንዓይ ብዕፉን ብሽፉን ስኢልኪ ክትብልኒ ማለት ኣይኮነን። ስለዚ ቅድሚ ሕጂ ትፈትውኒ ነርኪ፣ ሕጂ ሓሳብኪ ቀይርኪ ፀገም የብሉን። መሰልኪ እዩ፣ መሰልኪ ማዕረይ ድላይኪ። ኣነ ኣይቃወመክን። ንምንታይ ይባል? ንምንታይ ማለት ስኻ ዓባይ እንዲኻ፣ ካባኺ ብዙሕ ንምሃር እንዲና፣ ልሐሽኪ ካባና ኢልና ኢና ንሓስብ። ትምህርቲ ከዓ ስምዕኒ፣ ንሕና ፀላኢናን ፈታዊናን ክንፈልጥ ኣለና። በዓል እዚኦም ሓገዝትና ኣይኮኑን፣ ፀላእትና እዮም። ምክንያቱ ንዓና እቲ ፖለቲካ ይጥቀምሉ ኣለዉ፣ ንህዝቢ ትግራይ የንበርክኽዎ ኣለዉ፣ ኣዴናን ኣቦታትናን ለመንቲ ይገብርዎም ኣለዉ። ብዙሕ ነገር ክገልፀልኪ ይኽእል እየ። ሰሚዕኺ ድማ እቲ ናይ ሰልጠነ ዝዛረቡ ኣቲኺ ተሰሚዕኽዮ ብዙሕ ነገር ክርዳእኪ ይኽእል እዩ። ንዓኺ ይፈልጦ እየ ሰልጠነ፣ ችግር የብሉን። ይፈላለዩ። ኖ ኖ፣ ኣነ ዝተቃወምክኺ ብጣዕሚ ብጣዕሚ ማለት እዩ። በቃ መጀመርያ ንባዕለይ ብጣዕሚ ዋላ በይነይ ኮይነ ክሓስበሉ ዝገበረኒ ማለት እዩ። ኣነ ፖለቲካ ምንም ነገር ኣይፈልጥ፣ ግን ማንም ሰብ ዕውር ልሪኦ ማለት እዩ። ሓደ ፀላኢኺ ለሐጉሶ ነገር ተኮይኑ ሲ ንዓኽስ እንታይ እዩ ልኾን ለበንፃሩ? ሓደ ፀላኢኺ እንድሕር ደስ ኢልዎ ፐሲትዎ ሲ ንዓኽስ እንታይ ይኾን ኣሎ? ንምንታይ ፖሲትዎ? ንሱ ተመሊሰ ስደድለይ እሞ ተመሊሰ ብዛዕባ ምንታይ ድሕሪኦ ክገልፀልኪ ይኽእል እየ። ክገልፀልኪ ይኽእል እየ። ልሰልጠነ ናፀረፍዎ ተጋሩ ሲ ኖ ኖ፣ ፅንሒ፣ እንዳጋለፅዎ ከለዉ መን ምዃኑ ገለ ኣውሪደዮ ኩሉ ብሓደ እውን ኣሎ። እውን እቶም ካልኦት ናፀረፍዎ እናሲ ኣለና ዋልታ ሃገር ልብል ሲ ተጋሩ ክጠፍእ ዘለዎም ኢሉ ኩሉ ግዜ ዝሰርሕ እዞም ቆማላት እናበለ። ኩሎም ከምኡ እዮም። ኩሎም ሓደ እዮም። በዓል ሰልጠነ እውን ቅድሚ ሕጂ ይፃረፉ ነይሮም። በዓልቶም ከ ኩሎም ከምኡ እዮም። ንዓይ ፍልልይ ብዙሕ የብሉን። ወላቲኦም ወላቲኦም ክነግረክ ኩሉ ግዜ ኣነ ከምኡ እየ ዝብል። ኤርትራዊ ተቃዋማይን ደጋፋይን የለን። ኩሎም ሻዕብያ። እስኺ ብድሌትኪ እንዲኺ፣ ብድሌትኪ ሓሳብኪ ክኽበረልኪ ግድን እዩ። ግን ብጣዕሚ እዩ ማለት ብጣዕሚ ነዚ ሓውና እስከ ዛርብዮ። ኣዛርብዮ እሞ ንኢ 2 ደቂቃ፣ 2 ደቂቃ ተዛረብ። ምክንያቱ ክወፅእ እየ፣ ዳሕራይ ምሸት ክኣቱ እየ። ብሰፊሑ ክንዛረብ። ተዛረብ ላዕሊ ዘለኻ። ኣይ ኣነ እውን ስራሕ ቦታ ስለ ዘለዋ ትንሽ ድሌት መልእኽቲ ምሕልፋ፣ እታ መልእኽቲ ከዓ ንዓና ንተጋሩ ከም ተጋሩ መጠን ትጠቕመና ኢለ ዝሓሰብኩ እየ ማለት እዩ። ካልእ ኣይኮንኩን። ሓንሳኢትለይ ከእትዎ እየ ሓየሎም። ምክንያቱ እወ፣ ካብኡ ንላዕሊ ኣይእቱን እየ። ክወርድ እየ። ቀፅል ተዛረብ። ማማ ሳዕዳ። ተስፋይ፣ እወ፣ ያ። መጀመርያ ግዜ ከመይ ሓዲርኩም፣ ከመይ ቀኒኹም? ሰላም ኣነ ሰላም። ሰላም ሰላም፣ ኣምላኽ ይመስገን። ሰላም እየተይ። ካብዚ ደሞ ሲ ኣብዚ ክልቲኡ መዓልቲ ሲ ኣብዚ ጎንደር ዝተፈፀመ ነገርስ ንዓና ንተጋሩ ብጣዕሚ የንጫዕጫዕና ኣሎ። ግን ንሱ ኣይሞያናን፣ ንዓና ኣይናህናን። ካይ ከመይ ናበይ ኢና ንኸይድ ኔና? ስለ ህዝብና ዘይሓሰብና ስለ ጎንደር ከይድና ብዙሕ ንበላሽ ኣለና። ናይ ጎንደር ከዓ ንዓና ኣይምልከተና። መን እዩ ተዛሪቡ ብዛዕባ ጎንደር? ኣርእስቲ ኣይትቐይር፣ ኣርእስቲ ኣይትቐይር። ቴመች እኮ ብዛዕባ ጎንደር ተዛሪቦም። እንታይ ትብለኒ ንዓይ? ኣነ ዶ ብዛዕባ ጎንደር ተዛሪበ? ግደፍ፣ እዚ ኣርእስቲ ንሱ ኣይኮነን። ኣነ እኮ ከምዚ እዩ ማማ። ኖ ኖ ኖ፣ ኣነ ብዛዕባ ጎንደር ኣይተዛረብኩን። ግደፋ ሓወይ ናተይ፣ እዚኣ ግደፋ። ብዛዕባ ጎንደር ግደፋ። መብተይ እዩ፣ ማንም ክኽልክለኒ ይክእልን እዩ ክነግረካ። ብዛዕባ እስልምና ብዛዕባ እስላም ኣነ ፕሮፋይል ናሃተይ ትምህርቲ ትዛረብ ትኽእል እያ። ኣብ ዓለም ሙሉእ ዝረኽቦ ኣስላማይ ክዛረብ ይኽእል እየ። ማንም ኣይክልክለኒ ክነግረካ። ትግራወይቲ ምዃነይ ብዛዕባ እስላም ኣይትዛረብ ዝብለኒ ትግራዋይ የለን እዩ፣ መሰል የብሉን። ኣነ ግን እንታይ እየ ዝዛረብ ዘለኹ ክትሓስበኒ ትኽእል። ብዛዕባ ጎንደር ዝግበር ዘሎ ሕጂ ፌስቡክ ተዛረብክዎ፣ ኣብይ ኣሕመድ ይጥቀመሎም ከም ዘሎ ንዓኣቶም ዝጠቕሞም መሲልዎም ንዓና ንተጋሩ እንዳሞትና ሱቕ ስለ ዝበሉ ኣብ ርእሶም በፂሓ እየ ዝበልኩ፣ ተረዲኻኒ? ስለዚ በጃኹም ስቕ ኢልኩም ዘይኮነ ሳብጀክት ኣይተምፅኡ። የቐንየለይ። ካልእ ሰብ ሓየሎም ተዛረብ። ሰላም ሰላም ጓልየ። ሰላም ዓለይኩም ኡስታዝ ሰዓድ። ሰላም ሰላም። ተጋሩ ሰላም ሰላም ኢልና ኢና። ኣሙየ ኣሙየ። ሰላም ኣሙ ሰላም። ናይ መን ሽሙ እቲ ስእሊ ርእክስ ሓየሎም መሲሉኒ። እወ ሞጎስ እንኳዕ መጻኻ፣ የቐንየለይ ክብለካ ስለ ዝደለኹ። ቀጽሊ ኣሙ። ያ ትስኺሉና ጽቡቕ እዩ። በተለይ ሓደ ሓደ ኣብዚ ዘለኹም ተጋሩ ዘይርደእኩም ጎንደር ተፈጠረ ንሕና ኣይምልከተናይ ኣይምልከተናይ፣ ንሕና ንኣና ተጋሩ ኣይምልከተናይ። ስለ ትግራይና ጉዳይ ህዝቢ ትግራይና ንገብር እምበይ። ንሂዊ እየ ክምልሰላ ኣትየ ነይረ። ባይዘወይ ወፂያ እንድያ ኣብ ታሕቲ ተሊኺ ሰልጠነ ይኹን ግዛዕ ይኹን ኩሎም ንዓና ቀተልትና ሓረድትና እዮም። ኣብቲ ውሽጢ ከዓ እንታይ እዩ ተዛሪቡ እንታይ እዩ ኢልና ኣብ ውሽጢ ማለት እዩ ኣቲና ንሕሰብ ንስማዓዮ መጀመርያ። ካብኡ እቲ ጌጋ ተልዎ ሰብ ኮይኑ ጌጋ ጌለ ካብ ጌግኡ ንእርሞ። ኦኬ ኦኬ ኦኬ። ወይ ሓሳብ ተልካ ኣነ ተልሕ ችግር የብሉ፣ ኣነ ክወርድ ይኽእል። ወላ ሓደ የብለይን። ዝኾነ ኣገዳሲ ነገር ተሎ ግን የእትውኒ ደጊምኪ ሕጂ። ምሸት ክንኣቱ ኢና፣ ምሸት ብሰፊሕ ክኣቱ እየ። ስለዚ ሽዑ ኣፀቢቕና ክንዛረብ ንዓነ ሕጂ ስለ ዝሰማዕክዎም ነገር መንገዲ ኢለ ሕጂ ክኣቱ እየ፣ ስራሕ ስለ ዝኾንኩ እየ፣ ይቕሬታ። ኦኬ ኢትስ ኦኬ፣ ኣውርድኒ በቃ። ሰላም ኡስታዘ፣ ይቅርታ ኣነ ለዛ ትሬን እዚኣ ትሕለፈኒ ስራሕ እንዴ ክኣቲ ኢለ ነይረ። ትሕለፈኒ እዛ ትሬን እሞ ኮፍ ክብል ኣብዚ ትምንባና። የቐንየለይ። ኦኬ ሞገስ ሓወይ ተዛረብ እስኻ። እሙየ ተናገር ተለበለ ሕፅረ ሕፅረ ኣቢልና። ሰዓዳ። ችግር የብሉ፣ ሞገስ ሓወይ ተዛረብ ንዓኻ ችግር የብሉ። ኣነ ኣብ ገዛ ስለዝኾንኩ ደሓን ችግር የብሉ። ሓያታ መዓረይ። ወይ። ትዛረብ እሞ ደቂ ኣንስትዮ ባይ ቀድማ ተዛረቢ ጓለይ ድሕሪኡ። ኖ ሞገስ ሓወይ ተዛረብ ችግር የብሉ። ኣነ ኣብ ገዛ ስለዝኾንኩ ደሓን ችግር የብሉ፣ ፀኒሐ ክዛረብ። ኦኬ ሓረ ስምዓኩም። ኡስታዝ ሰዓዳ ሓንቲ ነገር ክዛረብ። በል እሞ ይቅርታ ዝሓወይ ድሕረይ ኢኻ ኣቲኻ። ኣነ ሕፅር ኣቢለ ኡስታዘይ ሓንቲ ነገር ክናገር። እንታይ እኒኦ መሲልኪ ትማሊ ሲ መቸም እታ ርእሲ ዶ ኮንቲ ትውስነና፣ ኩልና ሰባት ንበሃል ስምና ግን ርእስና እዩ ዝፈላለየና። ፃፀ ኢሉ ያው ናፃፀ ኣተሓሳስባ ለለዎ ደቂቕ ሰብ ከልዕለ ከምሺ ሲ። ኖ ኖ ፃፀ ስማዕ እንዶ፣ ፃፀ ብጣዕሚ ክብርቲ እያ። ፃፀ ብጣዕሚ ስማርት እያ። ዝገርመካ ፈፂሙ ፃፀ እውን ኣይኮነን እዚ። እዚ ሃመማ በሎ። ሃመማ ፈይጥካ ኣለኻ ኣብ ዳረስሓት ቦታ ዝኸይድ ሃመማ እዩ እምበር ፃፀ ኣይኮነን። ኣነ ግን ካብኡ ብላዕሊ እዩ ተራእይኒ። ለኣኺ ተልዕል ተሎ ንህዝቢ ትግራይ እዩ መጀመርያ ኣልዒሉ ቅድሜኺ። ኣብ ንእሽትን ጉጆ ተዓፅዮም ጀጋኑ ኢና እስራኤል ኢና ላበሉ ልፍክር ለውሲ መንጠብ የብሎም እዩ። ተኽኢሎም ኢዶም ይሃቡ ዓይነት ሻዕብያ፣ ንሕናስያ ሻዕብያ ኢድና ንህብ ኢዶም ይሃቡ እዩ ትርእሱ ነይሩ። ድሓር ካብኡ ለኣኺ ቱ ልምጥኖ ተናጊሩ ማለት ሰብ ልምጥኖ እዩ ልናገር። ብዛዕባ ክትናገር ተሎ ታሕመቑ ገሊፁ እሳ ስለ ዝኾነ ዓቕሙ ያው ትግራዋይ ተዓዚቡ ንህዝቢ ትግራይ እኳ ላፀረፈስ ሓንቲ ጀግና ተቓላሲት ኣብ ሚድያ ወፂኣ ብድፍረት እሞ ብብቕዓት ርእሲ ለለዋ ትግራወይቲ ትናገር ተላ ለኣ ምንካእ ማለት ያው እንታይ ማለት ምዃኑ እቲ ትግራዋይ ትልርድኦ ተርጊሙ ኢሉ ሓሊፉ እዩ። ካብኡ ኣብኡ ለምሸይ ኣሕዋትና ለምሸይ ኣሕዋትና ደሞ ርኢናዮም ውፅእ እትው ኣቋም ናይ ኣቋም ምዝብራቕ። ምክንያቱ ትቃለስ ኮይንካማ ምርር ትብል እኒኤካ ምዒረ ኮይኑካ በቃ ኣሕዋትና ሲ ሓንቲ ህይወት እያ እኒኣቶም፣ ሓንቲ ሻዕኻ ትነብር። ዝኩሉ ናይ ዩኒቨርሲቲ ዝኩሉ ስራሕ ዝኩሉ ሓዲጎም መሳርያ ተሸኪሞም ኣብታ ቅድመ ግንባር ይሓልፍ ኣለዉ ብክብሪ። እሊ ስዩም መስፍን እዞም ኩሎም መራሕትና ካብዞ ንሕና ንነብሩ ኣለና ብላዕሊ ብክብሪ ምነበሩ። ሙሉቕ ኢሎም ኣብዚኣ ተሸኪዖም ምስ ህዝቢ ትግራይ መብትና እዩ ገለላወሉ ምተናገሩ ማለት ካብኡ ብላዕሊ ምነበሩ ማለት እየ። ገንበሮም ንጥይት ክብሪ ልበሃል እኒኦ። በቃ መጀመርያ ሰብ ኢኻ ትኾን፣ ሙሉእ ሰብ ትኾን እኒኤካ። ብድሕሪኡ እቲ ሰብ ልነብር ምሳኻ ሃገርካ ትፈቱ እኒኤካ። እዚ ኣሕሊፎም ለሃቡ ጀጋኑ ላርአና እዞም ለይረብሑ መፂኦም ከዘብዚሱ ኢልካ ልትግራይ ፀሪፍካ፣ ልህዝቢ ትግራይ ፀሪፍካ፣ ልመከላኸሊ ህዝቢ ትግራይ ፀሪፍካ ኣዋሪድካ ደሓር ፈለወር፣ ኣነ እኮ 800 እኒአኒ፣ 500 እኒአኒ መንጨብጨቢ ኢልካ ምንጋር፣ ልባዕሉ ንሱ ልነኣሰ ሰብ ስለ ለልዐለካ ኣነ ትማሊ ሰው ኢለ ተዓዚበ ሓሊፎ እየ። እንተተም ውፅእ እቲ ብሉ ኣለዉ ኣሕዋትና ከሎም ግን መስመር ይሓዙ። እዎ፣ ገሪሙኒ። ዝገርመካ እስኻ ብጣዕሚ እየ ከመስግነካ ዝደሊ፣ ምክንያቱ ተኸላኺልካለይ ሰሚዐ ኣይነበርኩን ኣነ፣ ነጊሮምኒ ማለት እዩ። ክብረት ይሃበለይ። ምክንያቱ ዝገርመካ ሲ ሓደ ሰብ ካልእ ብዛዕባ ተኣሽሙ ከብል ከሎ ክከላኸለልካ ከሎ እቲ ትግራዋይ ኮይኑ ኣነ ብጣዕሚ ኩርዓት ይስምዐኒ። ምክንያቱ ኣነ ንትግራዋይ እየ ዲፈንስ ዝገብር ዘለኹ። ሕጂ እውን ኣብዚ ቃልሲ እዚ ኩሉ ግዜ ነቲ ትግራዋይ መሰሉ ክኽበረሉ ከም ሰብ ፅቡቅ ክርእይዎ እምበር ንዓይ ፐርሰናሊቲ ማንም ዝገበረኒ ነገር የብለይ፣ ምስ ማንም ፐርሰናሊቲ ዘራኸበኒ ነገር የብለይ። ተረዲእካኒ? ስለዚ እዚኣቶም ወፂኦም ግን ንምንታይ ክንዲ ንምንታይ ፀሪፎማ ዘይበሉ ሲ ንምንታይ ኣብኣ ኣትያ ሲ ተፀሪፋ ኢሎም ይዛረቡ ተጋሩ ነይሮም ማለት እዩ። እዚ ዳ ምፅራፍ ዳ እንኳን ንምፅራፍ ሲ ህዝብና ይቐትልዎ ይሓርድዎ፣ ንዓይ እውን እኮ ተዝረኽቡኒ እኮ ኣይምገደፉን ነይሮም። ሕጂ እዚ እዩ ዘግርመልካ። ግን እቲ ትግራዋይ ክመሃሮ ዘለዎ ምስ ናሃቱ ኮይኑ ዳ እዩ ናይ ባዕሉ ፊውቸር ክሰርሕ ዘለዎ እምበር ምስ ፀላእቱ ኮይኑ ክከላኸል ክውዕል ከም ዝገብርዎ ዘለዉ እዚኣቶም ኣብ ባርነት ንኤርትራውያን ዘእትዎ እምበር ካልእ ነገር ኣይኮነን። ሓንቲ ዝገርመካ። እያ፣ ኣነ ኸዚ ከይሕፅረልኺ ክውድኦ ምእንታን ከም ትብሉ ኣለኺ ስለ ስራሕ ተኣቲ፣ እቲ ነገር ርእሲ እኒኤና፣ ኣጀንዳ እኒኤና፣ ህዝብና ይሃልቅ ኣሎ። እሶም ርእሲ ጠምዚዞም ላብ ካሊእ ክወስድና እዮም ዝፅዕር ኣለዉ። ኣንሕና ግን ኣብቲ ህዝብና ነድህብ፣ ኣብቲ ኸዚ ልኾን ኣሎ። ዋ፣ ኩሉ ኤ ቢ ሲ ኢልካ ምቕማጥ ይከኣል እዩ። ኣብ ኤ፣ ኣብቲ ክሪቲካል ዝኾነ ፖይንት ኢና እኒኤና። ህፃውንቲ ልሃልቁሉ፣ ምሁራት ብጥይት ልረግፉሉ፣ ዓድና ምህልዋና፣ ትግራዋይስ ክህልው ድዩ ይህልው ኣብ ልበሃለሉ ግዜ፣ ኮለል ኣበሎ ታሪክ እንድሕር ለዙርና ኮይኖም ኣይንቀበሎም። ኣነ ይነግረካ ኣቦይ ቃሸ እዩ፣ ኣነ ማለይ ፈትዩ እኳ፣ ግን ኩሉ ግዜ ብርሑቕ ትርእይዎ ተለዉ፣ ዋ፣ ምስ ኣስላም እዩ ልኸድ። በቃ ኣስላም ተጠምጢሞም፣ ምስ ተጠምጢሙ ይኸድ እሞ፣ ደሓር፣ ኦይ፣ እዚኦም ቃሸ ኣባይ እዮም ልብልዎ ኣብ ዓዲ። በቃ ፍሉጥ እዩ፣ በቃ እዚ፣ በቃ ሃመይ እየ ክብለኪ። ሓደ ህዝቢ፣ ሓደ ኢና በቃ። ኣነ ኣንወር ልበሃል ዓርከይ እኒአ፣ ኣነ ከይብዝሕ። ኤኒዌይስ፣ ኣብ ሃይማኖት ደረጃ በፂሕካ ኣብ ትግራይ ልምዘን ነገር የኾነይ። ኣይኮነን፣ ኤግዛክት። ብጣዕሚ ኣብቱ 27 ዓመት እዚ ኸዚ እንደገና ኩሉ ሰብ ማዕረ ምዃኑ ብሃይማኖቱ ብኽብሩ ሰብ ኮይኑ ኣይኮነን ኣብ ትግራይ ኣብ ኢትዮጵያ ሙሉእ ክኸድ ዝተገበረሉ ግዜ ስለ ዝኾነ ኸዚ መፂኻ ካሊእ ኣጀንዳ ምፍጣር ችግር የብሉ። ካብ ወረ ሓሊፎም ለበፅሕዎ ነገር የለይ። ኣንሕና ግን ኣብ ጠመተና ኣብ ህዝብና። ስማዕ፣ ደሓር ከኣስ ኣጀንዳ ኣለን፣ እንታይ ሽሙ፣ እንታይ እዮም ዝብልዎ? ማስረጃ ኣለና ዝብሉ የውፅኡ እንዶ ማስረጃኦም ኦፊሻል ይግበርዎ። ኣነ ምስ በዓል እቲኦም ዶ ምስ በዓል እቲኦም ርክብ ኣለዎ ዝብል ኣውፅዎ፣ የውፅዎ፣ ህዝቢ የርእዎ። እዚ ኣለዋ፣ እዚ ኣለዋ ኢሉ ሕጂ እኮ ኣብ ሰዓት ዝሕባእ ነገር የለን፣ ፍትሒ ህዝቢ ዝሕባእ ነገር የለን። ምስ ማንም ኣነ ርክብ ኣልዩኒ ኮይኑ ሲ ኣይፈርሐኩምን እየ፣ ግን የብለይን። ንመጻኢ ክገብር ተደልየ ግን ክገብር እየ። ኣይተውድንን ኢኹም። ማንም ኣይውደንን እዩ። ኣነ እኮ ዝገርመካ ሲ፣ ብመልሓስካ እንታይ ዲክታቶር ማለት ደኣ እንታይ ማለት ድዩ? ኣነ እኮ ነፃ ሰብ እየ። ንነፃነተይ ተቃለስኩ ኢለ ኩሉ ሳዕ ነጊረዮ። ማንም እንኳን ዶ ብከምዚ ሲ ብቀረባ ናተይ እኳ ዝገዝኣኒ ሰብ ኣይፈቱን እየ። ካብ ቆልዓ ኣይፈቱን እየ። ኣነ እቲ ትኽክል ዝኣመንኩሉ ጥራይ ሒዘ ዝኸይድ። እንታይ እኒአ መሲልኪ፣ ትግራዋይ ከዘምሩ ኢሎም ዝሕዝዎ ኣለዉ ኣብ ኢስት ኣፍሪካ። ሓቂ ሒዙ መስመር ሒዙ ስለ ልጓዓዝ እዩ ትግራዋይ፣ እቲ ህዝቢ ትግራይ የለክ ኣለኹ ብሚልዮናት ዝቁፀር። እስኺ ሓንቲ ተቃላሲት እንዲኺ፣ እንድሕር ሓቂ ሃሊኪ ከምዚ ገይሮም ነኺሶም ክሕዝኺ ባህርያዊ እዩ። በቃ ናይ ተፈጥሮኦም እዩ። ናይ ፀላእቲ እዚኣ ጥራሕ እያ ዓቕሞም። እቱ ልነቕሐ ሰብ፣ እቱ ልነቕሐ ማሕበረሰብ ምውቃዕ እያ። እዚኣ ክወቅዖ ስለ ልደለዩ እሞ ለኣኺ ኣነ እንድዚ ዝስምዐክ ነገር የለይ፣ ለኣይ ስለ ዝሰምዐን ጥራሕ እየ። ስራሕ ከዓ ትረይን የቐንየለይ ኡስታዝ። ሓራይ የቐንየለይ ሞገስ፣ ብጣዕሚ እየ ዘመስግን። የቐንየለይ፣ ምክልኻልካ ከዓ ክብረት ይሃበለይ ክብለካ ይደሊ። ንበር ክበር ዝሓወይ፣ የቐንየለይ። እሺ። ሃዩ ይሰደልክ ኣለኹ፣ እተው እሞ ንኢ ምስ ኣባኣኺ ዝወጻኺ እተው እሞ 2 ደቂቃ ተዛረቢ። ኣበይ ኣለኺ? ሰይደልክ ኣለኹ። ብሰፊሑ ክንኣቱ ኢና። ሰይደልክ ኣለኹ እተዊ ወይ ሪክወስት ስደድለይ እሞ። ኦኬ። ሰዲደልክ ኣለኹ። ኣዎ፣ ወፂኣ ማለት እዩ። ታዊኻ ከይትኸውን። ያ፣ ብዝኾነ፣ መን እዩ ደኣ? እዚ ካልእ ሰብ እዩ። ኣበይ ኣለኺ ደኣ? ሃይወይ ኣተኽን። ኦኬ፣ ሰላም። ኦኬ፣ ብጌጋ ኢኻ ኣቲኻ ኣማኑኤል። ተረዲእኒ። ሃይወ ኣበለኺ? እቲ እውን ኢልክኒ ነይርክሞ፣ መን ይኽስኺ? ሰይደልኪ ኣለኹ። ክልተ። ሕጂ ሰላም ሰላም፣ ኣለም፣ ከመይ ሓዲርኪ? ክእትወኩም ኣይክእልን እየ፣ ተሓዝለይ። ሰላም። እወ፣ ሰላም ሰላም። ቅድሚያ ንመን ሽሙ ሃበለይ እሞ ሓንቲ ደቂቃ። እሺ፣ ሓንቲ ደቂቃ ክዕልል። ሰላም። ችግር የለን፣ ሰላም ሓፍቲ። ወይ ከዓ እንድሕር ደሓር ትኣትዩ ኮንኪ ችግር የብሉ። ኣነ ምስልኪ ተደዊልኒ እየ ወፂአ። ደሓን ችግር የብሉ። እወ፣ ችግር የብሉ። ብሰፊሕ እንድሕር ትኣትዩ ኮንኪ ደሓር ፅቡቅ፣ ችግር የብሉ። ምሸት እንሻላ። እወ፣ እወ፣ ክኣትየ ምሸት። እንሻላ። በቃ። መዓልቲ። ኦኬ። እሺ። ተዛረብ በል፣ መን ኢኻ? እሺ፣ እሺ፣ ሰዓዳ ሓፍተይ፣ ከመይ ሓዲርኪ? ያው ከመይ ሓዲርኪ ክብሎ እዚ ጅጎ ስለ ዘለኹ። እወ፣ ከመይ ሓዲርካ? ደሓን። እሺ። ንእሽተን ሓሳብ ክህበኪ፣ ኣዲስ ኣበባ እየ ዘለኹ። ካብ ኣዲስ ኣበባ ስለ ዝኾነ እየ ብቪድዮ እዚኣተኹ፣ ይቅርታ ክሳይ ክብለኪ። ኦኬ። ሓሳባትኪ ብጣዕሚ እንዲ ደስ ዝብለኒ፣ ንእሽተን ሓሳብ ግን ሂበ ክወፅእ። ሓደ ስለ ናይ TMH ክትዕሊ ሰሚዐኪ፣ ካልኣይ ከዓኒ ስለ ናይዞም ኤርትራውያን ብዘመልከት ማለት እዩ። ብኣቶም ክጅምር፣ ብቶም ናይ ኤርትራውያን ክጅምር ማለት እዩ። ኩልና ተጋሩ ኤርትራውያን ንኣና ቅድሚ ምሕጋዞም ንምንታይ እዮም ነቲ ህዝቦም፣ ነቲ መከራ ዘሎ ህዝቦም ክሕግዙ ዘይለዓሉ እዩ እቲ ሓደ ነገር ናተይ ሓሳብ። ንምንታይ ዋላ ኣብቲ ዘለናዮ እዚ ኮነ ዋላ ኣብቲ ካሊእ ዓለም ኮነ ሲ ንህዝቦም ንኸድሕኑ ንምንታይ ዘይጎዩ? ነቲ ናይ ህዝቦም ፖለቲካ ንኸድሕኑ፣ ነቲ ናይ ህዝቦም ፖለቲካ ንኸተዓራርዩ ሲ ንምንታይ ሓድነት ዘይፈጥሩ? ንምንታይ ናብኡ ዘይጎዩ? ንምንታይ እቲ ንኣና ንኽነድሕን ወይስ ከዓ ንተጋሩ ንኽንረድእ ዝብል ሓድነት ንምንታይ ይሕዞም? መጀመርያ እኮ ካብ ገዛኻ እዩ። መጀመርያ እኮ ካብ ኣዴኻ፣ ካብ ኣቦኻ፣ ካብ ሓውካ፣ ካብ ሓፍትኻ እዩ። መጀመርያ ከተድሕና እንተኮይንካ ሲ ሞት ሓፍትኻ፣ ሞት ኣቦኻ፣ ሞት ኣዴኻ እዩ። ንምንታይ ኣዴኻ፣ ንምንታይ ኣቦኻ 70 ዓመት 80 ዓመት ዝገበረ ኣቦኻስ ናብ ስደት ንምንታይ ይወፅእ? ካብ ድሕሪ ሕጂ ሞት እንድዩ ዝፅበዮ። ኣብኡ ንምንታይ ዘይጎዩ ኢልና ክንሓስብ ኣለና። ሓደ ንሱ እዩ። ካልኣይ ከዓ ንሕና ተጋሩ ኣብዚ ግዜ እዚ ገንዘብ ኣይኮነን ችግርና። ኩልና ምስ ሙሉእ ጥዕና ኣለና። ዝተዓፀወና መንገዲ እዩ። ዝተዓፀወና ካሊእ ችግር እዩ ዘለና። ንምንታይ ኣብቲ ካሊእ ችግር ኣብቲ መንገዲ ንሱ ንክኽፈተልና፣ መንገድታት ንክኽፈተልና ብንገብሮም ሰላማዊ ሰልፍታት ኣብኡ ንምንታይ ዘይሳተፉ? ንምንታይ ኣብኡ ተቃውሞና ኮይኑ ተሳቲፎም ሲ ንምንታይ ገንዘብ ክነውፅእ ከምዚ ክንገብር ኢሎም ንምንታይ ይጎዩ? እዚ ኢልካ ምሕሳብ የድልዩ እቲ ሓደ ነገር ማለት እዩ። እዞም ሰባት እዚኣቶም ቁስሎም እምበር ጥዒናም ኣይረኸብናሉ። ዕስራን ገለን ዓመት ሙሉእ ተንከባኺብናዮም፣ ዕስራን ገለን ዓመት ሙሉእ ተሓብሒብና ሒዝናዮም ዘይጠቐሙናስ፣ ሕዚ ከዓ ወለዶም ቀቲሎምናስ ንሳቶም ክጠቕሙና ኢልካ ምሕሳብ ካሊእ። ኣብቲ ሽሩ ዝበልናሎም፣ ኣብቲ ዘውላዕናዮም፣ ኣብቲ ኣዴታትና ማይ ዘስተዮም፣ ኣብቲ ቆሲሎም መፂኦም ካብ ሓብቶም ብስረ ዶ የለ ብገለ የለ ብጠያይቲ ኣምሊጦም መፂኦም ተንከባኺብና ቆስሎም ዘድሓናዮም ግዜ እኳ ንሱ እኳ ክሒዶምና ዘለዉ ሲ ኣብቲ ሕጂ ከዓ ወለዶም ንዓና ሕማምን ቁስልን ኮይኖምና ዘለዉ ሓቶምን ገለን ዘቕትሉና ዘለዉ ሲ ኣብዚ ግዜ እዚ ከድሕኑና ኢልካ ምሕሳብ እሱ ንሳታቶም ሰበባት እዮም ዝገብሩ። ሓደ ንሱ እዩ። ካልኣይ ከዓ ንሰዓት ኣብ ናይ TMH ወዮ ክትዛረቡ ቀጽል። እወ፣ ስማዓካ ኣለኹ። እንዳኸድኩ ክዛረብ። ቀጽል፣ ሰምዓካ ኣለኹ። ቴሌፎን ዝወረድካ ኣሎ? ይቅርታ፣ ስልኪ ኣትዩ ስለ ዝነበረ ከጥፍኦ። ተደዊልካ? ኦኬ፣ ተፊያ። ኣለም ተዛረቢ። ሃሎ ኣለም፣ ከመይ ሓዲርኪ? እሺ፣ ኣለኺ? እግዚኣብሔር ይመስገን፣ ከመይ ሓዲርኩም? ጽቡቅ፣ ኣልሓምዱሊላህ። ኣነ ቀጽሉ ንእሽተይ ተዛሪበ ክወጽእ ስዋዕድ ስራሕ ስለ ዝኾንኩ። ኦኬ፣ ሕራይ። ኦኬ። ያ። ተቋሪጹኒ ከምቲ ይመስለኒ። ዝበሎ ዝሓውና ሲ እንድሕር ዝሕግዙና ኮይኖም ብገንዘብ ጥራሕ ዘይኮነ ሰላማዊ ሰልፊ ደኣ ዘይወፁ ዓርሶም ክኢሎም። ያ። ሕዚ ሰላማዊ ሰልፊ ኣብ ሊብያ ንዝነበሩ ኣሕዋቶም ርኢኽዮም ኢኺ፣ ደገፍቶምን ተቃወምቶምን ወፂኦም እዮም። እወ፣ ትኽክል። ግን ሓደ ሓደ ነይሮም ዝተቃወምዎ፣ ግን ብዝኾነ ወፂኦም እዮም። ንዓና ግን ብዓለም ደረጃ ሳፖርት ምእንታ ከይገብሩና ናሃታቶም ጌጋ ብሰላማዊ ሰልፊ ከርእዩ ኣይደለዩን ንዓለማት። ኤግዛክት። እወ። ሕዚ እንታይ እዩ ሱዓደይ፣ ሰብኣውነት ኣይሰርሑን። ገንዘብ ንስኺ መፂኺ ክትሽጉጥለይ ትኽእሊ ኢኺ፣ ፀገም የብሉን። ግን ብሓቂ ክንሰርሕ እንድሕር ኮይና፣ ኣቱም ሰባት ንሕና እዚ ዝግበር ዘሎ ኣብ ትግራይ ንሕና ዓና ኣይውክልን እዩ ኢሎም ንምንታይ ሰላማዊ ሰልፊ ዘይወፁ? ምክንያቱ ኣብ ደገ ክነብሩ ከለዉ እኮ ኢሳያስ ከምዚ ከምዚ ገይሩ በዲሉና እዩ ኢሎም እዮም፣ ነቶም መንግስታት ናይ ዓለም ዝነብሩሎም ኢዶም ሂቦም ዝነብሩ ዘለዉ ማለት እዩ። እምበር ኤረትርያ ነፃ ዘለዋ ሃገር እያ፣ ዲሞክራሲ ዘለዋ ሃገር እያ፣ መንግስትና ዲክታቶር ኣይኮነን ኢሎም ኣይኮኑን ተቐቢሎሞም። ትፈልጢ ኢኺ ቅድሚ 3 ዓመት ኢትዮጵያዊ ክቕበልዎ ከም ዘይኽእሉ። ምክንያቱ ሃገርኩም ብዝተወሰነ ዲሞክራሲ ኣለዎ፣ ሰሪሕኩም ክትቅየሩ ትኽእሉ ሰባት ኢኹም ኢሎም ስለ ዝኣምኑ ማለት እዩ። ሕዚ እቲ ገንዘብ እንዲ ዘበኣስ ዘሎ፣ እቲ ገንዘብ ክህብ ዝደለየ ይሃብ፣ ናይ እግዚኣብሄሩ ናይ ረቢ ፍርሓት ዘለዎ ሂማኒቲ ክሰርሕ እየ ዝበለ ይሃብ። ግን ኣደኺ ሂበያ እየ እሞ ኣይተልዕልኒ ሽመይ ዝብል ግን ኣነ ኣይፈቱን እየ። እሱ እኳ እሞ ንሕና እውን እኮ እቲ ገንዘብ ሓገዝ ስቕ ኢሉ ሂቡ ዝኸይድ ኣፉ ሒዙ እኮ ማንም ተቃወሞ የለን። ግን ኣነ ሂበካ እየ እሞ ክገዝኣካ እየ፣ ኣነ ዝበልክዎ ግበር፣ ኤርትራ ሽም ኤርትራ ኣይተልዕል፣ ህዝቢ ኤርትራ ኣይትበል፣ እንታይ እሞ ዘይተባህለ እንታይ ትፈልጥዮ እንዲኺ ካባይ ንላዕሊ ተኸታቲልክዮ ኢኺ። ይፈልጦ እየ፣ ኩሉ ይፈልጥ እየ። ግን ሂብናኩም ኢና እሞ ንኢ ፅባሕ ንጎሆ ኣብቲ ናትኩም ፖለቲካ ኣብቲ ናትኩም ህዝቢ ክንውስን ኢና፣ ንሕና ምሽ ንበኩም ኣለና እንታይ ኢልኩም ተልዕልዎም ነቲኣቶም እንዳተባሃለ እዚ መርገም እዩ እዚ ናይ እዚኦም ሓገዝ። እወ ንሱ እዩ እቲ ንዓና ክሕግዙና ዝኽእሉ ኣብ መሬት ወሪዶም ክቃለሱ ኣይከኣሉን። ግን ኣብቲ ዲሞክራሲ ዘለዎ ሃገር ደሞ 10 ይኹኑ 20 ይኹኑ ባንዴራኦም ሒዞም ንሕና ኤርትራውያን ንዓና ይውክልን መንግስትና ዝገብሩ ዘሎ ምስ ኢትዮጵያ ኮይኑ ኣይ ምስኡ ጠጠው ኣይንብልን ኢና፣ ህዝብና ዲሞክራሲ የብሉን፣ ንህዝብና እውን ድምፂ ንኸውን ኣለና ክብሉ ኣነ ኣይረኽቦምን። ምክንያቱ ንሃገሮም ኣሕሊፎም ክህቡ ይኽእሉን። ፆሞም ሓዲሮም ዋላ ትግራይ መፂኦም ለሚኖም፣ ትግራይ ለሚኖም መፂኦም ይሓድሩ እምበር ንኢሳያስ ኣሕሊፎም ኣይህብዎን። ሕዚ ተጋሩ ንምንታይ ኢና ለመፅመፅ መፅመፅ ንብል? ፀላኢና ክንሃርም እንተኮይና ንህረም፣ ክንለማመጥ እንተኮይና ድሞ ይምሸየና እንዳተለማመጥና እንዳተፀራረፍና ሱዓድ እዚ ኢላህኒ ከምዚ ኢሉኒ እንዳተባህለ ይመሽ ኣሎ እቲ ግዜ። ያ እቲ ጉዳይ ደሞ ሓንቲ ቃል ሰሚዕካያ ዘይመለስካላ ኣብ ሱዓድ ፀሪፋትኒ ኢልካ ኣፍካ ተጉልሐሉ በዓል ሜሪ ክፃረፋ ነይረን። እዚ ደኣ ኣየናይ ኮይኑ ኢልካ ዝውሰደሉ ምክንያት የለን። ትሃርም ተኮይንካ ንኩሉ ኢካ ትሃርም፣ ስቅ ክትብል ተኮይንካ ደሞ ስቅ ትብል። ኣነ ከምኡ እየ ዝፈልጥ። ሌላን ጉሌላን ትፈልጥዮም እንዲኺ። ናሃተይ ናብ ካልእ እዮም ዝትርጉምዎ፣ ናሃተይ ዘረባ ከም ገለ እዮም ዝገብርዎ። ካልእ ግን ድላይ እንዳተዛረበ ድላይ እንዳገበረ ክንሰጥሐኩም ኢና እንዳበልኦም ግን ከይዶም ስምዕ እንዶ ከይዶም ኣብ ገዚኦም ኮይኖም ፋራታት ሓፂበ ከስጥሐኩም እየ ተጋሩ ዝተባህላ ከይዶም ክለማመፁ ርኢናዮም፣ ክጓናብሑ ርኢናዮም። ኣብኡ ከይዶም ተጓናቢሖም ለሚኖም እሞ እምበይተይ እምበይተይ ይብልዎም ነይሮም። ኣነ ከዓ ሕጂ ተፀሪፈ እምበር ኣይተፃረፍኩን። ኣልሓምዱሊላህ ናተይ ፀርፊ ከዓ ስቕ ኢሉ ዝኸይድ ኣይኮነን። ኣሎ እኮ ጠጠው ንበል ንብለሉ መዓልቲ ኣብ ቅድሚ ፈጣሪ ስለ ዘሎ ምንም ዘሰክፈኒ የብለይን። የቐንየለይ ኣለም። ስልኪ ተደዊሉኒ፣ እስኪ ደጊመ ክኣቱ ድምፂ ይስማዓን ዘሎ። ኖ ኖ ክኣቱ እየ በቃ ወዲኣ ሰዓተይ ምስ ፈረቓ ኮይና ክኣቱ እየ። ስጋብ ምሸት ንራኸብ። የቐንየለይ ኩልኹም። ኦኬ ቻው በሉ።